ናይ ዓርቢ ዕለት 27 መጋቢት ሓድሽ ዕለታዊ ዜናታት ስፖርት ሃገርናን ዓለምን። ናትናኤል ተስፋጽዮን፣ ኣማኑኤል ገብረእግዚኣብሄርን ካብ ሊድል ትረክ፣ ሄኖክ ሙሉብርሃን ከኣ ንጋንትኡ ኣስታና መሪሑ ኣብ ዓቢ ውድድር ክጽመዱ እዮም። ሰለስተ ሓያላት ፕሮፌሽናል ተቐዳደምትና ኣብ ሓደ ውድድር ክጠማጠሙ እዮም። ሃገራዊት ጋንታ ኣትሌቲክስ ኤርትራ ሰርቢያ ኣትያ። ሰላም፣ ከመይ ትውዕሉ ክቡራት ተኸታተልተይ? እንቋዕ ናብዛ ቻነል ብሰላም መጻኹምለይ። ሎሚ እውን ከም ወትሩ ዜናታት ስፖርት ኤርትራን ዓለምን ሒዘልኩም መጺአ ኣለኹ። ንቕድመይ ሳብስክራይብን ላይክን ሼርን ኮመንት እናገበርኩም ክሳብ መወዳእታ ክትከታተሉ ብኽብሪ ይዕድመኩም። ሰናይ ምክትታል። ኣይ በዓል ወርቂ ጋሽ ሽራራየ በኹሪ ዕምበባ ኤሪትራ ወራር ሰማይ ኣሞራ ኣልሓብላቶም ኣንበሳ ዛልም ዓደይ ምለሳ ምለሳ። ሰለስተ ምስ ኣብ ወርልድ ቱር ዝሳተፋ ጋንታታት ዝተጠርነፉ ኤርትራውያን ፕሮፌሽናል ተቐዳደምቲ ኣብ ሓደ ግዜ ኣብ ዓቢ ውድድር ክሳተፉ እዮም። እዞም ሰለስተ ኤርትራውያን ተቐዳደምቲ ናትናኤል ተስፋጽዮንን ኣማኑኤል ገብረእግዚኣብሄርን ካብ ሊድል ትረክ ክኾኑ ከለዉ፣ ሄኖክ ሙሉብርሃን ካብ ኣስታና ከኣ ጋንትኡ መሪሑ ናብዚ ውድድር ዝኣቱ ተቐዳዳማይ እዩ። እዚ ኣብ ሃገር እስጳኛ ዝካየድ ናይ ሓደ መዓልቲ ውድድር 198 ኪሎ ሜተር ንምሽፋን እዩ ክብገስ። ኣብዚ ናይ 1.2 ናይ UCI መዐቀኒ ዘለዎ ውድድር ሳይሞን ያትስ፣ ብራንደን ማክነልትን ዝኣመሰሉ ሓያላት ተቐዳደምቲ ክሳተፉ እዮም። ኣብ ዝተፈላለዩ ውድድራት ብዝሒ ናይ ኣብ ሓደ ውድድር ዝሳተፉ ኤርትራውያን ተቐዳደምቲ ኣዝዩ ውሑድ ኮይኑ እዩ ጸኒሑ። ኣብ ዝበዝሐ ውድድራት ቢንያም ግርማይ ንበይኑ እዩ ክሳተፍ ጸኒሑ። ሓደ ሓደ ግዜ ከኣ ብኣጋጣሚ ክልተ ተቐዳደምቲ ካብ ኤርትራ ኣብ ሓደ ውድድር ይሳተፉ። ኣብ ዙር ቶሪኖ ኣድሪያቲኮ ቢንያምን ኣማኑኤልን፣ ኣብ ዙር ኣልኡላ ሄኖክን መርሃውን፣ ኣብ ኣውስትራልያ ቢንያምን ናትናኤልን ኣብነት ናይ ክልተ ኤርትራውያን ኣብ ሓደ ውድድር ዝተሳተፉ እዮም። ኣብዛ ጽባሕ ቀዳም ኣብ ሃገር እስጳኛ ትካየድ ናይ ሓደ መዓልቲ ውድድር ግን ሰለስተ ኤርትራውያን ፕሮፌሽናል ተቐዳደምቲ ወርልድ ቱር ስለ ዝሳተፉ ኣዝዩ ፍሉይ ክኸውን እዩ። ኣብዛ ውድድር ናትናኤል ተስፋጽዮን ድሕሪ ዙር ኢማራት ዓረብ እዩ ናብ ውድድር ናይ ጋንትኡ ዝምለስ ዘሎ። ኣብ ዙር ኢማራት ዓረብ ድሕሪ ዘንጸባረቖ ኣዝዩ ብሉጽ ቁመና እዩ ናብዛ ውድድር ዝምለስ ዘሎ። ኣብቲ ናይ ኢማራት ዓረብ ዙር ክልተ መዓልቲ ካብ ከበድቲ ሓደጋታት ብምድሓን እዩ ጋንትኡ ጎብለል ኮይና ዋንጫ መዳልያን ክትወስድ ኣብቂዕዋ። ኣብቲ ግዜ ከኣ እቶም ንኣበርክትኡ ኣብታ ጋንታ ዝረኣዩ ደቂ ጋንትኡ ንሽልማት ጋንታ ባዕሉ ክቕበላ ኣፍቂዶምሉ ነይሮም እዮም። ብዘይካዚ ናትናኤል ኣብ ናይ ኣውስትራልያ ክላሲክ ናይ ካልኣይ ደረጃ ብሉጽ ውጽኢት ብምምዝጋብ ነጊሱ እዩ። ኣብዛ ናይ ጽባሕ ውድድር ከኣ ዓወት ከመዝግብ ትጽቢትና እዩ። ናብ ሄኖክ ሙሉብርሃን እንተመጺና፣ ሄኖክ ብሰንኪ ዘጋጥሞ መስበርቲ እኳ ብቕዓቱ ኣንቆልቂሉ እንተጸንሐ፣ ኣብዚ ሰዓት ግን ሙሉእ ብሙሉእ ናብ ብቕዓቱ ዝተመልሰ እዩ ዝመስል። ኣብ ቮልታ ካታሎንያ ከርእዮ ዝቐነየ ብቕዓት ምስክር ብቕዓቱ ምምላሱ እዩ። ዋላ እኳ ብተደጋጋሚ ምብልሻው ብሽክሌታ እንተጋጠሞ፣ ምስ ቀዳሞት ኣብ ምዝዛም ዘርእዮ ዝነበረ ጻዕሪ ግን ቀሊል ኣይነበረን። ሄኖክ ምስ ክልተ ኤርትራውያን ኣሕዋቱ ዝሳተፎ ዘሎ ውድድር ምስ ምዃኑ ተወሳኺ ሓይሊ ክኾኖ ተስፋ ንገብር። ኣማኑኤል ገብረእግዚኣብሄር ኣብዛ ውድድር ከም ወትሩ ንናይ ጋንታ ስራሕ እዩ ክኣቱ። ናትናኤል ምስ መራሕቲ ጋንታ እንተኣትዩ ግን ኣብዛ ውድድር ንሓዉ ሓጊዙ ናብ ዓወት ከብጽሕ ተስፋና ዓቢ እዩ። በዚ ኣጋጣሚ ዓወት ነዞም ሰለስተ ኣናብስ ደቂ ቀይሕ ባሕሪ ንምነ። እዚ ከምዚ ኢሉ እንከሎ፣ ኣብ ሻምፒዮን ኣትሌቲክስ ዓለም እትሳተፍ ሃገራዊት ጋንታ ኣትሌቲክስ ኤርትራ ናብ ሰርቢያ ኣትያ። እዛ ብኣትሌታት ኣሮን ክፍለ፣ ዓወት ሃብተ፣ ፊልሞን ክብሮም፣ ዓብዱረዛቅ ስሌማን፣ ብርሃነ ነጋስን ዮቤል ዘርኢትን ዝቖመት ሃገራዊት ጋንታ ኣብ ውድድር ክሮስ ካንትሪ ዓለም እያ ክትሳተፍ። ደጊምና ዓወት ንሃገራዊት ጋንታ ኤርትራ ንምነ። ምስ ክለባት ባየር ሙኒክን ሊቨርፑልን ስሙ ዝለዓል ዘሎ ስጳኛዊ ኣሰልጣኒ ክለብ ባየር ለቨርኩሰን ዛቪ ኣሎንሶ ዝመጽእ ዓመት ኣብ ክለቡ ለቨርኩሰን ክቕጽል ምዃኑ ይግለጽ ኣሎ። ኣብዚ ቀዳመ ሰንበት ክለብ መሪሑ ናብ ግጥማት ቡንደስሊጋ ዝምለስ ኣሎንሶ ብክለባት ሊቨርፑል፣ ባየር ሙኒክን ዝመጾ ጠለብ ነጺግዎ ምህላውን ኣብታ ክለብ ክሳብ 2025 ክጸንሕ ምውሳኑን እዩ ዝገልጽ ዘሎ። በዚ መሰረት ኣብ ልዕሊ ኣሎንሶ ኣወንታዊ ትጽቢት የሕዲራ ዝነበረት ሊቨርፑል ጉዕዞኣ ናብ ወዲ 39 ዓመት ኣሰልጣኒ ስፖርቲንግ ሊዝበን ሩበን ኣልሚሮን ጌራ ትርከብ። ሊቨርኩሰን ንቡንደስሊጋ ብናይ 10 ነጥቢ ፍልልይ ትመርሖ። ክሳብ ሕጂ ኣብ ዝኾነ ይኹን ጸወታ ከይተሳዕረት ትቕጽል ኣላ። እዚ ናይ ኣሎንሶ ኣብ ጋንትኡ ምጽናሕ ነቲ ኣሰልጣኒ ኣርባሒ ምዃኑ እዮም ብዙሓት ዝገልጹ ዘለዉ። ናይ ቅድም ኣከፋፋሊ ክለባት ኣርሰናል፣ ባርሴሎናን ቸልሲን ሰስ ፋብሪጋስ ኣብ ልዕሊ ኣከፋፋሊ ኣርሰናል ደክላን ራይስ ኣድናቖቱ ገሊጹ። ፋብሪጋስ ንራይስ ፍጹም ኣከፋፋሊ ክብል እዩ ኣድናቖቱ ዝገለጸ። ደክላን ራይስ ኣብ ዝሓለፈ ክራማት ብ105 ሚልዮን ካብ ዌስትሃም ኣብ ህርመታ ክለብ ብምእታው ወሳኒ ተራ ክህልዎን ሓደ ካብ ዝበለጹ ተጻወትቲ ኣርሰናል ክኸውን በቒዑ እዩ። ሰስ ፋብሪጋስ ራይስ ንኣርሰናል ልዑል ዳይናሚካዊ ለውጢ ሂብዋ ኣሎ። ብተወሳኺ ብስለት፣ ኣካላዊ ብቕዓትን ልዑል ብልሕን እዩ ፈጢሩ። ብኣይ ወገን ሙሉእ ኣከፋፋሊ እዩ። ኣብ ኩሉ ቦታታት ናይ ምጽዋት ልዑል ብቕዓት ኣለዎ። ዓቕምታቱ ኣጸቢቑ ይፈልጥ። ኣብ ሜዳ ዝኾነ ሕጽረታት የብሉን። ከምዚ ዓይነት ተጻዋታይ ኣብ ሜዳ ጌጋ ክገብር ዘለዎ ተኽእሎ ኣዝዩ ትሑት እዩ ክብል እዩ እዚ ንማእከል ሜዳ ኣርሰናል ነጊስሉ ዝነበረ ፋብሪጋስ ገሊጹ። ኤሪክ ቴን ሃግ ንክለቡ ማን ዩናይትድ መሪሑ ናብ ብረንትፎርድ ተጓዒዙ ዘካየዶ ጸወታ ይጽበዮ ኣሎ። እዚ ሆላንዳዊ ዓላሚ ዝሓለፈ ዓመት ኣብዚ ሜዳ 4-0 ተረቲዑ ምንባሩ ይዝከር። ኣብቲ ግጥም ቀያሕቲ ሰይጣውንቲ ብብዙሕ ቴክኒካውን ታክቲካውን መዳይ ብብረንትፎርድ ክብለጹ ተራእዮም እዮም። ድሕሪ 19 ኣዋርሕ ዳግማይ ብተመሳሳሊ መገዲ ጽባሕ ቀዳም ኣብ ዝራኸባሉ ማን ዩናይትድ ካብ ዝሓለፈ ጉዕዞኣ ለውጢ ኣርእያ ምህላዋ ተንተንቲ ይሰማምዑ። ማን ዩናይትድ ኣብዚ ንቶፕ ፎር ኣብ ተካይዶ ጉዕዞ መቀናቕንታ ክለባት ማን ሲቲ፣ ኣርሰናል፣ ሊቨርፑል ዝተዓወታሉ ሜዳ ምስ ዘይትዕወት ንደረጃ እዛ ክለብ ኣብዚ ዓመት ስፖርት ኣብ ምልክት ሕቶ ዘእቱ እዩ። ኣርሰናል ናይ 1 ነጥቢ ፍልልይ ኣብ ልዕሊ ሲቲ ሒዛ ናብ ኢትሓድ ተጓዒዛ ነዛ ንሕብሪ ከተማ ማንቸስተር ሰማይ ኣምሲላ ዘላ ሲቲ ክትጻወት እያ። ፐፕ ጓርዲዮላ ኣብ ኣህጉራዊ ግጥማት ብማህረምቲ ብሉጻት ተጻወቱ ስኢኑ ምህላዉ ኣብ ዝንገረሉ ዘሎ ግዜ ንኣብ ጥርዚ ብቕዓት ትርከብ ኣርሰናል ዓዲሙ ዘካየዶ ጸወታ ኣቓልቦ ኣፍቀርቲ ስፖርት ቀንዩ ዝርከብ ጸወታ እዩ። ማን ሲቲ ዝሓለፈ ዓመት ዘመዝገበቶ ስሉሳዊ ዓወት ክትደግሞ፣ ብዘይካዚ ወሳኒ ጸወታ ኣብ ሻምፒዮንስ ሊግ ኣንጻር ማድሪድ፣ ኣብ ኤፍ ኤ ካፕ ድማ ኣንጻር ቼልሲ ተካይዶ ከበድቲ ግጥማት ተሰሪዑላ ኣሎ። ኣብዚ ኣንጻር ኣርሰናል ተካይዶ ጸወታ ምስ ትርታዕ፣ ሚዛን ኩዕሶ እግሪ እንግሊዝ ካብ ሰማያዊ ክፋል ምብራቕ ማንቸስተር ናብ ቀይሕ ክፋል ሰሜን ለንደን ከምርሕ እዩ። ጽባሕ ሰንበት ኣብ መንጎ ክለባት ማን ሲቲን ኣርሰናልን ዝካየድ ዝዓበየ ግጥም እዚ ዓመት ስፖርት ዝተፈላለየ ኣርእስታት ኣብ ዝወሃቦ ዘሎ እዋን፣ ብወገን ማን ሲቲ ኣብ ኣህጉራዊ ጸወታታት ወሰንቲ ተጻወትታ ካይል ዎከር፣ ስቶንስ፣ ኬቨን ደብሮይንን ኣካንጂን ብማህረምቲ ከም ትኸስሮም ኣብ ዝንገረሉ ዘሎ ግዜ፣ ኣንጻር ሊቨርፑል ማዕረ ኣብ ዝተፈላለየትሉ ጸወታ ብማህረምቲ ሜዳ ዝገደፈ ብራዚላዊ ሓላው ልዳት ኤደርሰን ሞራሽ እውን ኣብዚ ጸወታ ኣጠራጣሪ እዩ። ሚኬል ኣርቴታ እውን ብተመሳሳሊ ማህረምታት ከም ዘለዎ ክግለጽ ከሎ፣ ኣብ ርብዒ ፍጻመ ሻምፒዮንስ ሊግ ኣብ መሪሕነት ፕሪምየር ሊግ ዘላ ኣርሰናል ካብ ዝሓለፈ ዓመት ኣብ ዝሓሸ ቁመናን ብቕዓትን ከም ዘላ እዩ ዝንገር። ፖርቱጋላዊ ኣጥቃዒ ኣልነስር ክርስቲያኖ ሮናልዶ ዋጋ 2 ሚልዮን ዩሮ ፌራሪ ምዕዳጉ ኣርእስቲ ሰሪሑ። እዘን ፍሉያት ሞዴል ፌራሪ 840 ሓይሊ ፈረስ ኮይና፣ 690 ናኖ ሜተር ቶርክ ድማ ኣለወን። ብተወሳኺ እዛ ፈጣን መኪና 340 ኪሎ ሜተር ኣብ ሰዓት ክትሕንበብ ትኽእል። እዛ መኪና ካብ ደው ዝበለትሉ ናብ 100 ኪሎ ሜተር ኣብ ሰዓት ፍጥነት ክትበጽሕ 2.88 ካልኢት ጥራይ ወሰላ። ትካል ፌራሪ 599 ተመሳሰልቲ መኪና ጥራይ ሰሪሑ ከም ዘሎ ኣብ ዝገልጸሉ ዘሎ ድሮ ቅልጡፍ ተጠላብነት ረኺበን ይርከባ። ሮናልዶ ሓደ ካብ ክቡራት መጋየጺ መካይን ብምዕዳግ ዝፍለጡ ስፖርታውያን እዩ። ብተወሳኺ ክርስቲያኖ ኣብ ዓውዲ ስፖርት ካብ ዝርከቡ ኣትሌታት እቲ ዝመልክዐ ክትብል ኣቸርቮ ቻርትስ ዝተባህለት ጋዜጣ ኣብ ዝገበረቶ ምርጫ ገሊጻ። ሮናልዶ ብሰዓብቲ እዛ ጋዜጣ ዝመልክዐ ስፖርተኛ ብምዃን ንናይ ፎርሙላ ዋን ሉዊስ ሄሚልተን በሊጹ እዩ ተረቒሑ። ኣብዚ መጽናዕቲ ካብ ቀዳሞት 20 ካብ ዝተሰርዑ ስፖርተኛታት እቶም 14 ተጻወትቲ ኩዕሶ እግሪ ክኾኑ ከለዉ፣ ካብኣቶም እቶም ኣርባዕተ ብራዚላውያን ምዃኖም እውን ተፈሊጡ ኣሎ። መቀናቕንቲ ሮናልዶ ሊዮኔል ሜሲ ኣብ ተርታ መበል 14 ተርታ ሒዙ ኣሎ። እንግሊዛዊ ተጻዋታይ ማን ሲቲ ጃክ ግሪሊሽ ደቂ ጋንትኡ ንጽምዲ ተጻወትቲ ኣርሰናል ካይ ሃቨርተዝን ደክላን ራይስን ክጥንቀቕሎም ከም ዘለዎ ኣጠንቂቑ። ግሪሊሽ ንወግዓዊ መርበብ ሓበሬታ ክለቡ ኣብ ዝሃቦ መግለጺ፣ ኣርሰናል ካብ ዝሓለፈ ዓመታት ጎልቢታ ምህላዋን ምጽንባር ሃቨርተዝን ራይስን ኣርሰናል ዝያዳ ተወዳዳሪት ገይሮማ ከም ዘለዎ ገሊጹ። ኣርሰናል ካብ ዝሓለፈ ዓመት ዝያዳ ተመኪሮም ኣለዉ። ዝሓለፈ ዓመት ተመክሮ ዘይብላ ጋንታ ሒዞም ነይሮም። ኣብዚ ሕጂ እዋን ግን ተመክሮን ብቕዓትን ዘለዎም ተጻወትቲ ብምውሳኾም ዝያዳ ተወዳደርቲ ኮይኖም ኣለዉ። ኣብዚ ጸወታ ተዓዊትና ደረጃና ከነመሓይሽ ኣለና፣ መጋጥምትና እውን ሓያላት እዮም ክብል ተዛሪቡ። ሃቨርትዝ ኣብ መጀመርያ ዓመት ድሕሪ ዘርኣዮ ትሑት ብቕዓት ኣብዚ ሕጂ እዋን ኣብ ህርመት ኣርሰናል ኣትዩ ወሰንቲ ሸቶታት ከቑጽር በቒዑ ይርከብ። እዚ ጀርመናዊ ቆመት ኣጥቃዒ ኣብዚ ዓመት ስፖርት ሸሞንተ ሸቶታት ፕሪምየር ሊግ ከቑጽር ክኢሉ ኣሎ። ዝኸበርኩም ተኸታተልትና፣ ናይ ሎሚ ዜናና ነዚ ይመስል። ብዜናታትና ተሓጒስኩም ክትኮኑ ተስፋ ንገብር። ኩሉ ግዜ ኣዝዩ ዘሐጉስ ዜናታት ስፖርት ሃገርና እንተደሊኹም ቻነልና ይኹን ምርጫኹም። ሳብስክራይብን ላይክን ዘይገበርኩም ከኣ ኣይትረስዕዎ። ብሩኽ መዓልትን ለይትን በብዘለናዮ ሰሰናዩ።